ዘለኩ ጓል ባቢሎን ዕነት ዝገበርክና ዝፈድየክ ምስጉን እዩ ህፃናት ክሒዙ ኣብ ከውሒ ዝጭፍልቆም ምስጉን እዩ ሃሌሉያ አሜን ሃሌሉያ አሜን ሃሌሉያ أربعان حدن بيتين أبخا أول له تلتيف كامتني تطوع كخلله ندمسي تنبله قلت يا بكر ميخا خمعتان ملعال إيدي كم مسوات مشيت يخون بيتين عافي كثير قبرلو دقخنا فريح حلو مس قبرت كي رسي إنت كي قبرسي نلبين بكفاءات عيتزم بالله أنا ون كابتت عم بالعم أيبلع صادق يوقعني لو هاتي يزلف أني زيت رأسيو رأسي يبيو صلوتي جنا بأكيوم يو فررتم بجدل مستدفو قالاتي طعم خانو كسمع يوم كم تسبن مدريدة اللمو تحارسون عتم تناخم وأبا أفسيول تبتني أوغزي أبيهر ويتاين عينتين أباخا وكلا اللخون نفسي أي تقعوا كابتد تصود لي متصوديان كما فنترا قبرت أكين حلوني أنا خحلف كاللخص رسي أنا متصوديهم يودقوا هالليلويا آمين هالليلويا مزمور 140 كلتان بدمصي ناب እግዚአብሔር قوي بدمصي ناب እግዚአብሔር مهلل ኣለኹ وهي ياب قدمي خعو قال ياب قدمي ينقر منفسي وشتي مسمهمنه مقدي فلتكا أبتا زحالفا مقدي مفنترا حبولي أبي ما أنت متمر أزفلتني البون معقوبي سأنكو لنفسي قدس قبر الله البون وእግዚአብሔር ናባኻ ወኹ ስኻ معقوبي يا مدره يا وان قدي إخا بزح مكرا يا زلهم أوياتي سماع حيلوم نيممو قاب سقوقتي أناقفني اسمك خماسوس ننفسي كما أسرتو تايا سناي كتقبر اللي أخامو قد كان كخبني يوم هللويا أمين هللويا برا حقي خسع زلالم زحلو نتقعت فتح توصال كراج يو جابير نزدنانو يقنعهم جابير نتارك أن يفرم جابير نزختاماتن وبلتاتن اليوم بمن قد رسي عنقنا يطواويا جابير نزل ألم ينقز وصيون أملاح ينقز هاللويا آمين هاللويا هاللويا مزمور 140 شوعتن هاللويا أملاح مزمور موداس سنا يطعم يمو مسغانا يقبا እግዚአብሔር ኢየሩሳሌም ይሃንጽ ንስዱዳ እስራኤል ይክባሉ ንልቦም የተሰብሩ ይፍውስ ነቁሳሎም ይዝንን ቁጥሩ ከዋክብቲ ይቆፅር ንኩላቶም በበስሞም ይሰምዮም ጎይታና ዓብይ እዩ ኃይለ ብርቱዕ እዩ መስተውዓሉ ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ገና ኣብ ምድሪ የውድቆም ንእግዚአብሔር ብምሳው ዘምሩሉ ንኣምላኽ ውዳሴ ብመሰንቆ ዘምሩሉ ነቲ ንሰማያት ብደመና ዘጐልብብ
ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘብቁል ነትን እንስሳን ንዝምህለሉ ጨጨዊት ኳኻት ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚኣብሔር በቶም ዝፈርህዎ ንጸግኡ እውን ዝጽበዩ ይሕጐስ መሃርሃር መዓጽ ኽያ ጽንዑ ንደቂ ኽያብ ማእኸል ባሪኽዎም እዩ እሞ ኦ ኢየሩሳሌም ንእግዚኣብሔር ኣመስግኒ ኦ ጽዮን ንኣምላኽ ትወድሲ ኣብ ወሰናትኪ ሰላም ይገበር ብስብሒ ስርናይ የጽግብኪ ትእዛዙ ናብ ምድሪ ይስደድ ቃሉ ቐልጢፉ ይጐይ ንበረድ ከም ጸምሪ ይህብ ንኣሳሒታ ከም ሓሙኽሽቲ ይብትኖ ንበረዱ ከም ርፍራፍ ይድርብዮ ኣብ ቅድሚ ቁርኸ መን ይቐውም ቃሉ ይሰድድ እሞ የምክኾ ንፋሱ የንፍስ እሞ ማያት ይውሕዙ ቃሉ ንያዕቆብ ስርዓቱን ፍርድታቱን ንእስራኤል ነገረ ንኻልኦት ኣሕዛብ ከም ዝኸቶ ኣይገበረሎምን ፍርድታቱ ኸዓ ኣይፈለጡን ሃሌሉያ አሜን ሃሌሉያ። መዝሙር 148 ሃሌሉያ። እግዚአብሔር ኣብ ሰማያት አመስግንዎ፣ ኣብ ኣርያም አመስግንዎ፣ ኩልኹም መላእኽቱ አመስግንዎ፣ ብዘለኹም ሰራዊቱ አመስግንዎ። ኣትን ፀሓይን ወርሕን አመስግንኦ፣ ኣቱም ብርሃት ከዋኽብቲ አመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን አመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ አመስግንዎ። ኣቱም ገበላት ባሕርን መዓሙቕን ኩልኹም ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህበቡላን ኣቱም ኣኽራንን ኮረቢትን ኩልኹም ፈረይታ ኣዋምን ሕድታትን ኩልኹም ኣራዊትን ኩልኻትኩም እንስሳን ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረድቲ ምድርን ኣግባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርበ ህዝቢ የመስግኖ ኣሎ። ሃሌሉያ አሜን ሃሌሉያ። ቅዱስ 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 እግዚአብሔር ጌታ ሰራዊት። ወንጌል ሉቃስ ምዕራፍ 2 ካብ ፈቐድ 25-32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጥንናዕ እስራኤል እውን ዝጥበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከዓ ናብ ቤት መቕደስ መፀ። ወለዱ ነቲ ኢየሱስ ህፃን ከም ስርዓት ሕጊ እዮም ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቐፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ ነቲ ንኣሕዛብ ምግላፅ ብርሃንን ህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ መድሓንካ ኣዒንተይ ካብ ረኣያስ ሕጂ ከምቲ ዘረባኻን ንባርያኻ ብሰላም ተፋንዎ ኢኻ በለ። ምስጋናን እግዚኣብሔር ኣምላኽ ይኹን ኣሜን። ኦ ክርስቶስ ኣምላኽና መሲሔር ኣቦኻን መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና ኣሜን። መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ሲ ነብሰየ ንጡር ዝኾነ ምኽንያት መሃለወክ ነይሩ። ግን ከ እቲ ጥዩፍ ዝኾነ ተግባርክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለልተኛን ከዳዕን ስጋ ክኾንኪ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ መንበሪ ፍርድኻ ንስንብድ ነቲ ዘለኣለማዊ ፍርድኻ
እንብርከኽ በቲ መለኮታዊ ነጸብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይግዱስ ዝኾንኩ ናይቲ ተቐባል ቀረጥ ኣብነት ብምውሳድ ኣፍ ልበይ እናወቃዕኹ ኦ ኣምላኽ ኣነ ገበነኛ እየ እሞ ይቅረ በለለይ ይብል ኣለኹ ሎምን ኩሉ ሳዕ ንዘለዓለም ዓለም ኣሜን። ኦ ንጽሕቲ ድንግል ናብ ባርያኺ ቅልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቕዮ ነቲ ሓመምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቕቓሕን ኣበግስ እያ ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ካብዚ ዓሌት እዚ ንዘለኣለም ክንድሕን ተድሕነናን ተዕቁበናን ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ ኦ ጎይታ ብሩኽ ኢኻ እሞ ሓቅነት ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓኻ ንተግባር ኢድካ ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትሕደገኒ ኣይትንጸገኒ ኦ ጎይታ ንስኻ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ ጽልእ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ቃድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን እንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምጻእ ጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካ ንዘለኣለም ትነብር ዘለኻን ኣቦን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኦ ልዑል ጎይታ ኣብኣኻ ምእማንን ንስምካ ምዝማርን ሰናይ እዩ እሞ ምሕረትካ ኣብ ተጽባሕ ሓቅነትካ ድማ ለይቲ እዘንቱ ኣስዩ ስሉስ ቅዱስ እግዚአብሔር ብሓባፈና ቅዱስ ኃያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕንጨይቲ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማያት ዝዓረገ ብየማን ኣቦ ዝተቐመጠ ንህያዋንን ሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ መሓረና ምስጋና ንኣቦን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ጎይታ ሓጢኣትና ሕደገልና ኦ ጎይታ በደልና ይትጸብጽበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝብኻ ብፅሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ንሕሙማት ህዝብኻ ብፅሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ንሕሙማት ህዝብኻ ብፅሓዮም እሞ ምንቲ ቅዱስ ስምካ ኢልካ ፈውሶም ኦ ጎይታ ንዝኣስሩ ህዝብኻ ኩሎም ብፅሓዮም እሞ ምንቲ ቅዱስ ስምካ ኢልካ ፍትሓዮም ኦ ጎይታ ነዞም ዝሞቱ ኣቦታትናን ኣዴታትናን ኣሕዋትናን ሓትካ ነብሶም ዕረፍኦ ካብ ሓጢኣት ንጹህ ዝኾንካ ጎይታ ርድኣና ልማንናኻ ተቐበለልና ክብርን ምስጋናን ብፍጹም ማዕርግ ቅድስና ንኣኻ ይግባእ ኣሜን። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ኣሜን። ከምዚ እናበልና ነመስግነካ ካብ ብቕዓት ክበረና ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓረግናሎም በደልና ንሕና ኣብ ኩሉ ክባእ ድሕነና በረ ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ዋዴና ቅዱስ ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ብስጋኹን ድንግል ኢኻ ደ እግዚኣብሔር ጎይታ ሰራዊት ሰላም ለከለኹ ንስኽ ከበነስ ብረኽቲ ከፍረ ማህፀንኩም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ ኦፍስ ደስ ይበልካ ሓጢኣትና ንሓድገልና ናፍቅሮ ወዲ ክርስቶስ ምንታና ንሕር ልምንልና ኣሜን። ኦ ቅድስት ድንግል ጸጋ ምልእተ ጸጋ ኩሉ ግዜ ድንግል ዝኾንካ ወላዲተ ኣምላክ ኣደ ክርስቶስ ሰላም ንብለኪ ምንቲ ሓጢኣትና ክሓድገልና ናብ ፍቅሪ ወዲ ጸሎትና ኣርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽ ዝወለድክልና ቅድስት ድንግል ምን ሰላም ንብለኪ ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንደቂ ሰብ ምእንቲ ኣማላሊት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና
ወናይ ሓቂ ንግስቲ ድንግል ሰላም ንብለኪ ኦን ኣማኑኤል ኣምላኽና ዝወለድ ክልና መመኪሒት ዓሌትና ሰላምታ ነቕርበል ክለና ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ኃጢአትና ምትኻድገልና ኣዘክርልና ኦ ኣዲ ሓቀኛ ብርሃን ነኽብረኪ ኦ ቅድስት ድንግል ወላዲተ ኣምላኽ መድሕን ዓለም ስለ ዝወለድ ክልና መጺኡኻ ነብስና ስለ ዘድሓነና ነመስግነኪ ኦ ጎይታና ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጣን ሕድገት ብሓደ ዝመለከቱ ስሉስ ቅዱስ نبسر نسجدلو نخبرون ጎይታ መሐረና ጎይታ መሐረና ጎይታ ባረኸና አሜን። ንሃይማኖት ጸሎት ኩሉ ብዝሓዘ ሰማያትን ምድርን ዝርአን ዘይርአን ብዝፈጠረ ብሓደ ኣምላኽ ብእግዚአብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ ሁሉ ብዝኾነ ወልድ ኣብ ዋህድ እውን ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥሮ የልቦን ምንታና ምንቲ ሰብ ምንቲ መድሓና ካብ ሰማያ ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ዝለበሰ ሰብ ኮነ ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምንታና ተሰቕለ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ ሳልሳይ መዓልቲ ካብ ሞታት ተፈልዩ ተንስአ ብክብሪ ናብ ሰማያት ዓረገ የማና ቦታ ተቐመጠ ከም ብሓድሽ ህያዋን ሙታትን ክፈርድ ብክብሪ ክመጽእ እዩ ንመንግስቲ መወዳእታ የብሉን ጎይታን መሕወይም ዝኾነ ካብ ኣብ ሰረጠ መንፈስ ቅዱስ እውን ንኣምን ምስ ኣብን ወልድን ክሰግደሉን ከነመስግኖም ብነቢያት ዝተዘረበ እዩ ልዕሊ ኩሉ ዝኾነት ዝተዛረበ እዩ ልዕሊ ዝኾነት ናይ ሃዋርያት ጉባኤ ብሓንቲ ቅድስት ቤተ ክርስቲያን ንኣምን ሓጢአት ንምስትስራይ ብሓንቲ ጥምቀት እውን ንኣምን ትንሣኤ ሙታትን ንዘለኣለም ዝመጽእ ህይወትን ተስፋ ንገብር አሜን። ኦ ጎይታ ጸሎትና ሰሚዕኻ ሓጢአትና ሕደገልና ቸርያ ላይሶን Kirialaison, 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 Om Harana Lord have mercy, Lord have mercy, Lord have mercy, Lord bless us.
ቅዱስ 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 እግዚአብሔር ጌታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን ወንኩሉ እትመልኽ እግዚአብሔር አቦ መሓረና ወጎይታ ሰራዊት አምላኽ ሓያላት ምሳናኹን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳእ የብልናን ኦ አምላኽ አባና ሕደር ንበደልና ይቕረታን ምሕረትን ግበረልና እቲ ብድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግህዱን ዝኾነ ሓጢኣትና ምእንትቲ ኣብ ልዕልና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና ኦ ጎይታ ከም ምሕረትካ ዳኣ እምበር ከም ተግባርና ኣይኹን ብቑዓት ግበረና ምስጋናኻ ከምዚ እናበልና ክንፅሊ ድማ ኣብ ሰማያት ዝነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ይሕደገልና ካብ ኩሉ ክባድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ምስጋናን ንዘለዓለም ናትካ እሞ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለከለኹ ብሕልና ክድንግል ብስጋኻውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ክርስቶስ ደስ ይበልካ ኃጢአትና ንኻድገልና ነፈር ወዲ ክርስቶስ ምንታና ምሕረት ለምንልና አሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል ብሓሳብ ይኹን ብኩሉ ህዋሳትና ዝሓጣናዮ ንስኻ ርህሩህን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓረቐናን ሕደገልናን ወኣምላኽ ብሰላም ክንሓድር ሰላማዊት ለይታ ሃበና ኣብታ ናይ ድቃስ ግዜና ካብ ኩሉ ጭንቀት ነፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ትሕልወና ከዓ ናይ ሰላም መልኣኽካ ለኣኸልና ብፀጋን ብርህራሄን እቲ መፍቀር ሰብ ዝኾነ ብሓደ ወድኻ ብጎይታና ኣምላኽና መድሓኒናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምስ ዝኾነ ወሃቢ ህይወትን መንፈስ ቅዱስን ምስጋና ይግባአካ ሕጂ ንዘለኣለም ዓለምን ኣሜን ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ኩሉ ነብሲ ወከፍ ሰዓት ግዜን ኣብ ሰማይን ኣብ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን ነቶም ኣነ ዝቀዳማዮም ሓጢአተኛታት እውን እትምሕር ንሓጥ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ እቲ ዝፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ኣቃናዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋናን ሓሳባትናን አንጽህ ትምኒትና እውን ስሙር ሕማምና ፈውስ ኃጢአትና ሕደገልና ካብ ኩሉ ክፉእ ሓዘንን ጽቅያት ልብን ርዳኣና ብህልውናኦም ክንዕቀብ ብቅዱሳን መላእኽቲ ክሓልወና ናብ ውህደት እምነት ክንመርሕ ምእንቲ ናብቲ ናይ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ እሞ ኣሜን ጸሎትና መስዋዕ ምህልላና ተቀበለልና እግዚአብሔር አምላክና በዛ ሰዓት እዚኣ ምሳና ኩን ኣብ ሰማያት ትነብር ኣቦና ንበል ኣብ ሰማያት ትነብር ኣቦና ስምካ ይትቀደስ ንስኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ኩሉ ክፋእ ድሕነና እምበር ኣብ ፈተና ይተትወልና መንግስትን ሓይልን ክብርን ምስጋናን ንዘለዓለም ናትካ እሞ ኣሜን ኣድና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በልና ክድንግል ብስጋኹን ድንግል ኢኻ ደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ፍረ ማኅፀንኩም ኦም ለተጸጋ እግዚአብሔር ምሳኺ ይወስድ ደስ ይበልካ ኃጢአትና ንኻድገልና ናብ ፍቅር ወልደ ኢየሱስ ክርስቶስ ምንታና ምሕረት ለምንልና ኣሜን
ዘዲ በጅሩ ቤልተነብር እምሃበ መላእክት ታኮት ወትሴባህ አንተ ውእቶም ተከፈልከነ ንባእ ወዘጥራ ቅዱስ ማህደርከ ንዘከረ ቅድሳት ስብሐቲከ ወንህዲ ለከ ተሰርክ አኮቴተ አንተ ተወከብ ዘኩልነ ሕይወት ወበኩየተ በተአምኖ ውስተ ልህብው ዘበሰማያት መጽእርከ በጤና ሰናይ መዓዛ ኩለነ ዘንበለ ጣዕም ወዘንበለ ተመውኡ እንበለ ማይከም አይጋርነ እምዳይትም ዋይንትነ እማን እብስህተነ እሞተ ኃጢአት ወደምረነ ምስለ ለድይኑ ብከ በጸሎተ ኩሎሙ እለ እማለም አስመሩከ አሐዱ ወህድከ ዘባቱ ለከ ምስሌሁ ወምስለ ቅዱስ መንፈስ ኢዜ ስብሐት ወይእዜም ኢዜኒ ወህም ዘልፈኒ ፈላለም ኦ ኣብ ኪሩቤል እትነብር ኣምላኽና ብመላእኽቲ እትምስገንን እትውደስን ናብ ቅዱስ ምሕደሪኻ ዝኾነ ኣዳራሽ ክንዓደልካና ምስጋና ቅዱስ ናይ ሰርኪ ምስጋና ከዓ ክፍየልካ ኩልና ምሕት ድማኖን ተቐበል ይጨና ብእምነት ሃበና ንኩልና ብዘይ ምጭን ብዘይ ስዕረትን ብዘይ መዐንቀፍን ተጋርና ድልሃት ንዒንትን ነብስና ድም ካብ ናይ ሓጢኣት ሞት ኣድሕን ብጸሎት ኩሎም እቶም ፍጥረት ዓለም ዘስመሩ ምስቶም በኣኻ ዝድሓኑ ሓውሰና ሎምን ኩሉ ሰዓት ዘለዓለም ዓለም አሜን።
ተራዳአና ከምታ كرانا لو ما هبنا نحن نتبدلنا بدلهم كم تحرقنا لهم بدلنا أبسنا حدقلنا كم كل خبر إحنا نمبر فتنا يتوتنا من قستن حيلن كبرن استنا نزل عالم نافتايمو آمين بنت سلاسيك እግዚኦ ተሳሃልን بنت سلاسيك እግዚኦ ተሳሃልን بنت سلاسيك እግዚኦ ተሳሃልን بنت هلاويك እግዚኦ ተሳሃልን بنت ردتك እግዚኦ ተሳሃልን بنت تسبيح እግዚኦ ተሳሃልን بنت لدتك እግዚኦ ተሳሃልን እግዚኦ ተሳሃልን بنت عداوها لقسس እግዚኦ ተሳሃልን بنت أبراجها لاقفاك እግዚኦ ተሳሃልን بنت أجباتها لاطنا እግዚኦ ተሳሃልን بنت كنافرها لسام እግዚኦ ተሳሃልን بنت زبانا زهزل እግዚኦ ተሳሃልን بنت عقارها لعنسس እግዚኦ ተሳሃልን بنت قزرتك እግዚኦ ተሳሃልን بنت تمكن እግዚኦ ተሳሃልን بنت طوم እግዚኦ ተሳሃልን بنت همام እግዚኦ ተሳሃልን بنت تهدتك እግዚኦ ተሳሃልን بنت طفاتك እግዚኦ ተሳሃልን بنت زسلبو كدانك እግዚኦ ተሳሃልን بنت እግዚኦ ተሳሃልን بنت كراتك እግዚኦ ተሳሃልን بنت እግዚኦ ተሳሃልን بنت سقلتك እግዚኦ ተሳሃልን بنت موت እግዚኦ ተሳሃልን بنت ركزتك እግዚኦ ተሳሃልን بنت وهز እግዚኦ ተሳሃልን بنت كنزتك እግዚኦ ተሳሃልን بنت زهر እግዚኦ ተሳሃልን بنت بكايا عالم እግዚኦ ተሳሃልን بنت حزن عالم እግዚኦ ተሳሃልን بنت قار عالم እግዚኦ ተሳሃልን بنت እግዚኦ ተሳሃልን بنت ارقتك እግዚኦ ተሳሃልን بنت سقاك ودمك እግዚኦ ተሳሃልን بنت داقم الطاعتك እግዚኦ ተሳሃልን بنت داقم الطاعتك እግዚኦ ተሳሃልን بنت داقم الطاعتك اكذيو مهارة اكذيو مهارة እግዚኦ መሐረነ እግዚኦ መሐከነ ኦ ተሳሃለ اكذيو مهارة اكذيو مهكن اكذيو تسهل እግዚኦ መሐረነ እግዚኦ መሐከነ ኦ ተሳሃለ ወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ
ሰማይ በእንቲአነ ማነ ላክኖ ኦ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተወለድከ ማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰክብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠብለልከ በአጥርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ክርስቶስ ዘተንገዘርከ መሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘልህከ በህቅ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአንተሰከ ውስተ ዓለም በእንቲአነ ስማነ አምላክነ ወመድኃኒነ ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ክርስቶስ ዘሐጸብከ ግራርዳኢከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአሐዙከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ አሰሩከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግ በእንቲአነ ስማነ አምላክነ ወመድኃኒነ
ኦ ክርስቶስ ዘሃተቱከ ከመ ሰራቅ ወፈያት በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዛቀሙከ ውስተ አውድ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘጠፉከ መልታሕቲከ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘሰለሙከ ክዳነከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘቀሰፉከ ዘባንከ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘአስተጌጽሉከ አክሊለ ሦክ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአጸሩከ መስቀለ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘቀነውከ እደዊከ ወእገሪከ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘአስተዩከ ምስለ ሞት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘታገሥከ ጽልመተ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘጥምከ ሞተ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘረገጹከ ገበከ በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘአውሃዝከ ደመ ወማየ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘአውረዱከ እምዕበል በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘገነዙከ ሴፎ ኒቆዲሞስ በእንቲአነ ስማነ አምላክነ ወመድኃኒነ ኦ ክርስቶስ አውረዱከ ውስተ ዝህር በእንቲአነ ስማነ አምላክነ ወመድኃኒነ ኦ ኦ ክርስቶስ ዘተንሣእከ በሳልስት ዕለት በእንቲአነ ስማነ አምላክነ ወመድኃኒነ ኦ ክርስቶስ ዘዐረገ ውስተ ሰማያት
سمعنا أملاكنا ومداننا ክርስቶስ زفنك منفسك بانتيانا ማነ አምላክነ ወመድኃኒነ ክርስቶስ ዘትመጽእ ዳግመ በስብሐት በእንቲአነ سمعنا أملاكنا ومداننا ክርስቶስ ዘትኩንን ሕያዋነ ወሙታነ በእንቲአነ ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዐነ አምላክነ ወመድኃኒነ ክርስቶስ ካይበን አስተበው ቃለ ንግሥተ ኩልነ ማርያም እምነ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስና አስተበው ወንወድስ ቢያ ብዙ በቃለ ዋጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ቅድስት ድንግል መርዓተ ወእምይኡ ታንቲ ማርያም ማርያም ሰናይታንቴ ማርያም ወብሩከ ፍሬ ከርሥኪ መድኃኒየ ኩሉ ዓለም መሐረነ አበ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረን በሳይልከ መሐረነ ሃሌሉያ ተሳሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ ሃሌሉያ ተሳሃለነ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፍየኑ ስብሐተ ወለከ ነዐርግ መሐረነ መሐሪ ኃጢአት ዋድኅነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ ተጠመቀነ በብዝኃ ምሕረትከ ደምስሳ በዛነ ወፈኑ ሳይልከ ላዕሌነ እስመ እምኀቤከ
ወሳሂል ሃሌሉያ መሃረና መሃሬ ወተሳሃለ አብዛሄለከ መሃሬ ኢታጥፋነ ተዘችረከ ዘትካ በምህረት እስመ መሃሪ አንተ ወብዙ ሳይልከ ይስየውከ በጽድቅ ሰማይ ወትረ ከሃሊ ዘውስተ አድህኖ ዘውስተ አድህኖ ለአምላክ ጽድቅ ቃሎ ንሳሎ የፌኑ ለነሳሄሎ እስመ አብ የአክል ለዘሰአሎ ሃሌሎ ስብሐት ሎቱ ይደሉ ሃሌሉያ ኮቴት ለቱ ይደሉ ሃሌሉያ ለክርስቶስ ለያፍሩ ሃሌሉያ ሃሌሉያ ወይዜ መኑ ተስፋዬ አኮኑ እግዚአብሔር ውስተ እዴከ እግዚኦ አምሃ ሀበ አምላከ ምህረት አማሃጥ ነፍስየ ሀበ ንጉሰ ስብሐት አማሃጥ ነፍስየ በእግዚእየ ወአምላክየ አማሃጥ ነፍስየ እምኩሎ ምግባረ እኩይ አድህና ለነፍስየ አመ ሐጽን ነፍስየ አመ ሐጽን ነፍስየ አመ ሐጽን ነፍስየ እምኩሎ ምግባረ ያድኅነ ነፍስየ ሀበ አምላከ ምህረት አማሃጥ ነፍስየ ሀበ ንጉሰ ስብሐት አማሃጥ በእግዚእየ ወአምላክየ አማሃጥ እምኩሎ ምግባረ እኩይ አድህና ለነፍስየ ንስአሎ ናስተምሮ ለአምላክ
ኩሎ ዋልቦ ዘይሳኖ አምላከ ነዳያ ረዳየ ንሕና ብየከ ተማይፀነ ዘየክለ ኩሎ ዋልቦ ዘይሳኖ አምላከ ነዳያን ናዛዝ የህዙናን ይህና ዘይ ቀልቦ ዘይሳኖ አምላከ ነዳያነ ወተስፋ ቦታ ንሕና ብየከ ተማይፀነ ወበከመ አቀብክነ እቀበነ እግዚኦ እምሰርክ ወስክ ወበከመ አቀብከነ እምሰምነግህ እስከ ሰርክ ቀበነ እግዚኦ እምሰርክ እስከ ነግህ ወበከመ ክነ ገስከ ቀበነ እምሰርክ እስከ ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተን ወስረይ ኩሎ ኃጢአተን ስማይ ጸሎተነ ወስእለተን ለሰማኢኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትራቅ ወሚጥማዕከ ምኔ ሃሌሉያ ሳለነ ጊዮርጊስ ያረ ወጸሊ በእንቲአነ አረድዎ ገመድዎ ወዘረዎ ሥጋው ከመሐመድ ወወሰድዎ ሰባነ ገጽም ረገጸ ምድረ አንሰ ሙታን አባ ጊዮርጊስ በሰላም አደ ወመንግሥተ ክብረ ወረሰ አርየነ እግዚኦ ሳሂለከ ሃሌሉ አይደረ ሰላምነ ድስት ደብትራ ሞሙ ለሰማይት ወህቶሙ ለመላእክት ኦንስግድ ኩልነ ሀበ ማርያም እምነ ባርከኒ አባ እንሰ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሰ በረከት መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተ ቅድመ መንበሩ ለንጉሥ አብይ ገብርኤል አብሰራ ያም ወይ ቤላ ወልድ ወልደ ወይ ነግስ ለቤተ ለዓለም
አልቦ ማይለቅ ድለ ሰላሙ ነይ ሀብየንቲ አየ ሰናይ ትርግብየ መዓዛ አፉሃ ከመኮል ወኩሉ ነገራ በሰላም ለዓለም ወለዓለም ዓለም ሃሌሉያ ሰላም አብ ወወልድ ወሰላም መንፈስ ቅዱስ ይሃሉ አይከለክም ለዓለም ወለዓለም ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለም ወለዓለም ዓለም ሃሌሉያ ወሰላመ መንፈስ ቅዱስ ይሃሉ ከለክሙ ግድ ወንግነይ ላቱን እንፈሳውን ታሰይ ባቲ ላኬት ድንግልናት የክሌት ዛቲ እቲ ትንቢቶም ለነቢያት ሞገሰ ስብከቶም ለሐዋርያት ለሰማዕታት ላይ ዛቲ ደሉ ክብር ወስብሐት ወለወልድ አምልኮ ወስግደት በምድር ሰማያት ባህር በቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅር ለእግዚእነ ማርያም አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ኢየሱስ ክርስቶስ ወትረ ይርሐቅ እምኔ ወእምነ ኩልክሙ መሐረነ ክርስቶስ
ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ በእንተ ማርያም ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ በእንተ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ
ማረነ ክርስቶስ በእንተ ሚካኤል ማረነ በእንተ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ በእንተ ክርስቶስ ገብርኤል ማረነ ክርስቶስ በእንተ ገብርኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ ሩፋኤል በእንተ ሩፋኤል ማረነ ክርስቶስ በእንተ ሩፋኤል ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ ክርስቶስ በእንተ መላእክት ማረነ በእንተ ነቢያት ማረነ ክርስቶስ በእንተ ነቢያት ማረነ በእንተ ክርስቶስ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ነቢያት ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ በእንተ ዮሐንስ ማረነ ክርስቶስ በእንተ ዮሐንስ ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት ማረነ ክርስቶስ በእንተ ሐዋርያት ማረነ በእንተ ሐዋርያት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ሰማዕታት ማረነ ክርስቶስ በእንተ ሰማዕታት ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ጻድቃን ማረነ ክርስቶስ በእንተ ጻድቃን ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ በእንተ ሰንበት ማረነ ክርስቶስ በእንተ ሰንበት ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ ክርስቶስ ሃሌሉያ ማርያም ምሕረተ ወልድ ታወፀነ ማርያም ሳሊለነ ማርያም ለለሳቱ ተጓለ ደዊሁ ለወልድኪ ንታበከንቱ ኩሎ መዓልተ ወኩሎ ሌሊተ ብዙኃት ተገኘ ዘንተ ማርያም ንክዚዮ
እግዚኦ አቅርር ማተክምኒ እግዚኦ ተቀሙ ለኩሎሙ ህዝበ ክርስቲያን እግዚኦ አይርፍ ነፍሳት ሃይማኖቲከ ክርስቶስ እግዚኦ ከቦ ለመርጋገና ምነተዮ እግዚኦ ከቦ ለጳጳስነ መካሪዮ እግዚኦ ከባ ለሀገሪትነ ኤርትራ እግዚኦ ከባ ለዛቲ ሀገር እግዚኦ ከባ ለመቅደስነ ደብረ ሰላም መድኃኒያ ብርና ሐዲቅ ተሰራል ብረት ከነገል حرتن كتر حاول منك دحانق هيك قد خاتم رنالو احنا نزبد لنا كل بعد يا قدس جبريل ملاك بس خبر قبل قلنا وقويتا محرتكا قبل علينا الطيفات تورد رهنقتكا دما قبل على نفسنا يخون زدحنا محرتكا يمطع زحقسنا حياونتكا يقلط وقويتا كاب كل اكوين كاب كل صحتتن حلونا كم تتداربكا يدما تقبلنا امونغنا امونغخان سلام قبر نزتقاقينا بها ختملسو تخيل نسخا يخمو ابت قطر زي بلو بوتاخا نسقدلكا لنا نابخا أبزأونا اللو قزية تسمعنا نسخائخا دخامنا تتصور حاتياتنا تعقسن نسخائخا كما يقزي أبير أملاخنا نسخا محاريخا الليو أب سمايات تنبر أبونا انكا يقدس من كستخا تمتا فغاركا خمتا أب سماي كم دما مدريخون نعلت انجيرانا لما هبنا نحنا نزودلنا بدلهم كم زحرقنا لهم بدلنا أبسانا حتقلنا أو كل خبار نحنا ننبرا فتنايتي أتوانا من قستنا حايلن كبرن نزل علمنا تكايمو امين ودينا قدس انجل مريم بناي قدس جبريل ملاك سلام لك الله بعلنا خير انجل اسقخون دنجل اخي ادق زابير قويتا سراوي سلام لك الله نسخي خبنست برختي اخي لما هتصلكم برخي ومن تتقى زابير بساخيو وفست دس بلكي حتياتنا نخار قالنا نفور ودي كرسوس من تانا محت لمن لنا امين نسخا كل غزي هير ود اب سلازخونكا نابز عالم زي تقلصكا ندق سب كتكناخنن كتعبن يلكا ياخا نحرياتكا سنيات تهب نسخا ياخامو نعين باريخان كل ساعة هابت سنيات كهابني نهزب خاون مدحان التهب نسخائخا كترقى بفقاركا تقلتكا خماخا محارن قدسون أملاخ من الله حجد ما كم بزح محرتكا فقر خاي قرب لنا كم عبيت محرتكا دم أبسانا دمسس لو من كل ساعة نزل عالم آمين ثلوث قدوس معرنو
መንፈስ ቅዱስ መሃገን ዛተ ተመላኸ ወድንግል ማርያም ደስ ይበልኬ ደስ ይበልኬ ደስ ይበልኬ ፍቅር ወደ ኢየሱስ ክርስቶስ ምንታና ማሕተምን ኃጢአትና መተኻሓድ ገልና ንአብን ወልድን መንፈስ ቅዱስን ክብሪ ምስጋና ንግባ ሎም ኩሉ ሰዓት ንዘለዓለም ዓለም አሜን። እንስኡ ለጸሎት ተሳሃለነ ሰላም ለኩልክሙ እግዚአብሔር አምላክና ወይ አምላክና ንቅዱሳን ደቀ መዛሙርትኻ ንጹሐን ሐዋርያት ትሪእዎ ዘለኹም ክሪኡ ብዙሓት ነቢያትን ጻድቃንን ዘለዩ ግና ከይረአዩን ነዚ ንስኻትኩም ዝሰምዑ ዘለኹም ሰምዑን ዘለዩ ግና ከይሰምዑ ናታትኩም ግና ዝሪኣ ዘለዋ ዓይንትኩም ሰምዓ ዘለዋ እዛንኩም ብፅዓት እየን ዝበልካ ምናና ታቶም ቃል ቅዱስ ወንጌል ካብ ጥባት ሰርሐ ምጥለት ቅዱሳን ብቕዓት ግበረና
ገብርከ ገብርከ ወልደ አመድ ክቡር ሞቱ ለጻድቅ በቅድመ እግዚአብሔር እግዚኦ አይከት ለድንገራና አንግባ እስትን ኃይልን ክብርን ቅዱስ ገብርኤል መልአከ ሰላም ወደ እግዚአብሔር ቆይታ ሰራ ኦም ለተጸጋ እግዚአብሔር ምሳ ኦፍስ አፍቅር ወድኸ ኢየሱስ እንግሰስ بتود سب زغلط الله معلت دما لك خمز كخون يو متى معلت تيا اب درب زلو
ነታ ኣብ ቤት ዘሎ ኣቑሑ ክወስድ ኢሉ ኣይውረድ። እታ ኣብ ግራት ዘሎ እውን ንድሕሪት ኣይመለስ። ንሰበይቲ ሎጥ ዘክርዋ እቲ ንህይወቱ ከድሕና ዝደሊ ከጥፋ እዩ፣ እቲ ዘጥፍኣ ግና ከድሕና እዩ። በታ ለይቲ እቲኣ ክልተ ኣብ ሓንቲ ዓራት ክድቅሱ እዮም። እቲ ሓደ ክውሰድ እዩ፣ እቲ ሓደ ከዓ ክሕደግ እዩ። ክልተ ኣንስቲ ብሓንሳእ ክጥሕና እየን። እታ ሓንቲ ክትውሰድ እያ፣ እታ ካልኣይቲ ግና ክትሕደግ እያ። ክልተ ሰብ ኣብ ግራት ክጸንሑ እዮም። እቲ ሓደ ክውሰድ እዩ፣ እቲ ካልኣይ ክሕደግ እዩ እብለኩም ኣለኹ። መሊሶም ከዓ ጎይታይ ኣበይ ከ እዩ በልዎ። ንሱ ከዓ ኣብቲ ገንቢ ዘለዎ ኣሞራታት ናብኡ ክእከቡ እዮም በሎም። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ናምን ቃል ቅዱስ ወንጌል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ሙታን ድሕሪ ምትንስኡ ናብ ሰማያት ቅድሚ ምዕራጉ ንሃዋርያት ዝነገሮም ካብ መጽሓፈ ኪዳን ዝንገር ቃል እዚ እዩ። ምሕረቱን ረድኤቱን ምስ ኩልና ህዝበ ክርስቲያን ይኹን ሎምን ኩሉ ሰዓት ንዘለዓለም ዓለም ኣሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ሳሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን መሳልስት ዳርጋት ሰማይ ነበረ በየማናሁ በስብሐት ኮነን ሕያዋን ወሙታን ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ወዘልፈኒ ለዓለም
እግዚኦ ወወሃብ ህይወት ጎይታ ዳሴና ነብስት መንፈስ ሸለል ዘይበለነቶም ዝረድኦምን ረግረግ ሓጢያ መድሓን ቁምያት ዝሓሊ ንግፋዓት ዝብቀለሎም ዝመስሃን ምሕደሪኦም ብፅድቅን ዝፅውዕዎ ሰማዕ ፈለት ከዳኒ ተኽታማት ዝኣሊ ነታ ምዕራፍ كان حيلن كتكون زتخلا بيت ክርስቲያን حذب وقيتا كي عرفنا كل ساعة أخانا وأمثال باتنا أخام بفور ذلك نزل عالم عالم ذبتو لك تبها آتوها العالم عالم سبحات العاب لزان كهن سبحات لولد فوسنا سبحات لمنفس قدس زهوتنا مريم كان قالوا مريم ولد سلام كم زوعلك سلام دمحت كم بزح معرتك سلا تقدس قايلك نستعشرف تحمم وسط تحزنوا صنان عز طمايو رديت كافا سدد እግዚአብሔር አምላክና كم ግብረ ኃጢአትና ይተፈቃድካ ወጥና ዝኸበና كم ቀዳሞት አቦታትና ተኸዩ ዳንና ተመተ كم ባኻ ዝድሓኑ እግዚአብሔር አምላክና ክንጠር ድማ ኣይትግደፈና كم ካብ ዝሓልና ንሃገርና رديتካ ዘለና ሃገር إذا قاعد محرز زرقح ناورياز ماركهم صلوات بسمايات نبر ربنا نبلات وعكلنا بسمايات نبر ربنا سمكاي كدس من مستغات انتا وانكا كمتا بسمايكم ودما مدري خلنا علة تنقيرانا لهم هابلنا نانز ودو لنا بدلهم كم تحرقنا لهم بدلنا نابسانا حدقلنا كاب كل غفار احنا نمبرا فتنا يتتونا من قصدين حايلن كبر نزل عالمنا تكايم مامين وعدينا قرسن قل مريم بناي قدس جبريل ملاك سلام تا سلام لك الله بحلنا غدن قل بسقاهن دنقل خي أدق جابير قويتا سراوي سلام لك نسخة ونسبر اختي رماتنكم برخي وهم لتتقى جابير مساقي وفس دس بلك حتياتنا نخار قلنا نفقر وضعي يذكر سوس من تانا محمد لمن لنا آمين بسم آب وولد منفس قدوس هادو أملاك آمين كما يوعلكم كما يكنيكم سدرا بيت እግዚአብሔር مززل لكم سلام أملاك بس كلكم يكون بذا ساعات زيا እግዚአብሔር أملاكنا نقولنا نسمعه نزقالون ننببه قبلبنا حاديرو هيوتنا غير منقدنا غنع تسفو صنعاتو بهبنا እግዚአብሔር أملاكنا قدس فقاد يكون نعي بذا ساعات زيا نزا الأملاك نزنقر دما كم تانسو زداليا تخنتخ بخلنا التحدر
كم تنسو زدلينا خوينا التنبر كيرنا خنسمعه تخنتخ كنزارب دما لساني قب እግዚአብሔር አምላክ ኣብ ጸሎትኩም ዘክሩኒ መግብና على አምላክ እዩ ህይወትና على አምላክ እዩ ዘን ኣነ ዝነግረኩም ቃላት መንፈስ የን ህይወት ውን የን ኢለናሞ ካብዝ እንተዳ ተፈሊና ህይወት የብልናን ካብዝ እንተዳ ተፈሊና በመንፈስ ክንጠሚእና በመንፈስ ጠሚእት ነፍስ ድማ ዕጫ ሞት ይሞ እግዚአብሔር አምላክ መግቢ ዕለትና ከዳልወልና ነፍስ ወከፍና ዘድልየና ጎደለና ዝፈልጥ ክምላአልና ድማ ቅዱስ ፍቃድ ይሆነልና እዚ ዘለናዮ ወርሓት ናይ ፈተና ወርሓት ናይ መከራ ወርሓት ከም ስርዓትና ከም እምነትና ከም ስርዓት ቤተ ክርስቲያንና ከነምልኸሉን ክንጽልየሉን ዘይከኣልና ጊዜ እሞ እግዚአብሔር አምላክና ናብ ንቡር ክመልሰና በመከራ መስና ሐልፍ ይዛረበና ይጸርበና ፈተና ናብቲ ዘልዓለም ዘርበሓና ህይወት ዝኾነ ክንቋመት እቲ ዘይርበሓና ዝጎድኣና ዝሕምመና ብፍላይ ብነፍሲ ዝሕምመና እሞ ዝቐትለና ክንሃድመሉ ኢሉ እዩ ብኡ ዘሕልፈና እሞ እንታይ ኢኻ ክትብለና ደሊኻ ዘለኻ እንታይ እቲ ንዓና ዝኸውን ዘዳለኻዮ ኢልና ክንርኢ ብርሃኑ ከብርሃልና ምስተውዓሉ ክበና ቅዱስ ፍቃዱ ይኹን እዚ ክንጽልኻ ይግባአና ንሽተይ እዛ ሎሚ ዝተነበት ቃል ኣምላኽ ከደግማ እሞ ሓቢርና ክንሪኣ ወንጌል ሉቃስ ምዕራፍ 17 ካብ ፍቅዲ 30 ጀሚረ ከንብባ እሞ በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን እዩ እብለኩም ኣለኹ መሊሶም ከዓ ጎይታይ ኣበይ ከእዩ በልዎ ንሱ እውን ኣብቲ ገንቢ ዘለዎ ኣሞራታት ናብኡ ክእከቡ እዮም በሎም እግዚአብሔር አምላክና ዝተመስገነ ይኹን እታ መበገሲት ጥቕስና ጌርና ንወስዳ ኣብ ፍቅዲ 33 ዘላ ንህይወቱ ከድሕና ዝደሊ ከጥፋ እዩ እቲ ዘጥፋ ግና ከድሕና እዩ ንህይወቱ ከድሕና ዝደሊ ከጥፋ እዩ እቲ ዘጥፋ ግና ከድሕና እዩ እዛ ምዕራፍ ጥሩብ ልዕል ኢሉ ዘሎ እንተዳሪእናዮ ምክንያቱ ኣብታ ቁጥሪ 30 እንታይ ኢሉ ጀሚሩ ዘሎ በታ ወዲ ሰብ ዝግለጸላ መዓልቲ ድማ ከምኡ ክኸውን ኢሉ ከመይ ምሳሌ ዝተፈጸመ ነገር ቅድሚኡ ተንቲንሎም ከም ዘሎ ንርኢ ክልተ ነገር ከዓ ተንቲኑ ንሪኦ ኣብ 26 እንተዳሪናዮ ከምቲ ብዘመን ኖህ ንዝኾነ ብዘመን ወዲ ሰብ እውን ከምኡ ክኸውን እዩ ወዲ ሰብ ክርስቶስ እዩ ብዛዕባ ዳግማይ ምጽኣቱ ክነግሮም ምስ ደለየ ክነግሮም ምስ ጸንሐ ኣብነት ሂብዎም ዘክሩ ኣብ ዘመን ኖህ
كم زخونه ودي سب كمص خلو داغماي دما كومو كخونيو تسعتا نو نام مركب زات ولا معلتسي يبلعوني ستيون يأتون يتأتاتون نبرو ما يهد ما مس نخلومن أطفئ بزمن لوط دما كومو فنه يبلعوني ستيون يشطون يشايطون يتخلون يهانصون نبرو بتا لوط كاب سودوم زوصلا معلت دما كاب سماي حاون دينن ورده نخل خا أطفئ بتا ود سب زغلصلا معلت دما كومو كخونيو እንታይ ማለት እዩ መከራ ይመጽእ ምህላውና ተነግሮም ከሎ ጥፋት ይመጽእ ምህላውና ተነግሮም ከሎ ኣብ ግዜ ኖህ እኳ ደኣ ኖህ እቲ እግዚአብሔር ብዝበሎ መርከብ እናሃነፀን ከሎ ከም ዕሽነት ዝቆፅርሉ ዝነበሩ ማይ የለ ባሕሪ የለ ደመና የለ ግን ማይ ክወቅዕዩ መዓስ እግዚአብሔር ጥራይ ዝፈልጣ ስራሕ ተባሂሉ ክሰርሕ ከሎ የላግፅሉ ነይሮም ክሳብታ وديو سريحون أم مركب زاتو معلتزي يبلعون يساتيون يأتون يتأتاتون نبرو تانا مجرشا معلت مسمصة تابزي تصبيوا غزيه ግን እቲ ስራሕተ ባሂሉ ድሓን ከሎ ግዜ ድሰርሐ ምስ ስድራ ቤቱ ናብ ድሕነት መርከብ ከኣቱን ከሎ እቶም ዘላግፁን ዝስሕቁን ገና ዝመስሎም ዝነበረ ወረ ዝመጽኡን ዘይመስሎም ዝነበረ ንዘረባ ኖህ ዕሽነት ዝቆጥርዎ ዝነበሩ እጠፍኡ ከለው ኖህ ድሓነ ካልእ ተመሳሳሊት ምሳሌ ድማ ኣብ ግዜ ሎጥ ሶዶምን ጎሞራን በግብረ ሶዶም በጸያፍ ነገር ናይ ስጋ ድልየቶም ዘርዊዩሉ ኣብ ዝነበሩ እዋን ሎጥ ምስ ስድራ ቤቱ ብቅድስና ነበረሞ ህደም ውፃእ ምስ ተባህለ ንድሕሪት ክጥምት ከም ዘይብሉ ተነጊርዎ እኳ እንተነበረ ሎጥ ከምኡ ክገብር እንከሎ ሰበይቲ ሎጥ ግን እንታይ ገይሩ እዩ ዘለና ንድሕሪት ከም ዝጠመተት እሞ ጨው ኮይና ከም ዝተረፈት እቶም ህዝቢ ግን ክሳብታ ሓዊን ድኒን ካብ ላዕሊ ወሪዱ ዝበልዖምሲ የእትውን የተኣታቱን ይበልዑን ይሰትዩን ነበሩ እቲ ኩሉ ኣጸያፍ ተግባሮም ይገብርዎ ከም ዝነበሩ ነጊርዎም ድማ ንዓና ተጻሒፍልና ኣሎ ሎሚ ኣብ ዓለምና እንታይ ይኸውን ኣሎ ከመይ ይኸይድ ኣሎ ክነገረና ወይ ክምስክረልና ዘድሊ ዘሎ ኣይመስለን ሕጂ ወዲ ሰብ ኣብ ዝመፀላ መዓልቲ ድማ ከምኡ ክኸውን እዩ እዚኣታ መዓልቲ እሞ ከምዚ ኣይትኾኑ ኢሉ ሕጂ ዝነገረና ዘሎ እታ መዓልቲ ግን ዝፈልጣ ዋላ ሓደ የለን እንታይ ዳልና ክንከውን ዘደልየና ዘሎ ተዳሊና ክንጸንዕ በመዓልቲ ስለዘይ ንፈልጣ ተዳሊና ክንጸንዕ ሕጂ ነቲ ምልክታት ክነግሮም እንከሎ ምልክታት ክነግሮም ከሎ በታ መዓልቲ እቲኣ ሓደ ኣብ ደርቢ ዘሎ ኣቑሑኡ ከዓ ካብ ቤት ዘለዎ ወስዶ ኢሉ ኣይውረድ ደርቢ ላዕለዋይ ነገር ሓፍ ዝበለ ማለት እዩ ፈላሶ ወይ ሪሻን ወይ ከም በዝናይ ዝዓዲ ባህላ ግራውንድ ፕላስ ዘለዎ ንላዕሊ ማለት እዩ ልዕል ዝበለ እሞ ኣቑሑት ድማ ኣብ ታሕቲ ንዘለዎ ከልዕል ኢሉ ከይወስድ በታ መዓልቲ እቲኣ ኣብ ዘለዋ ክጸንዕ ከም ዘለዎ ኣብታ ዘለዋ ላዕለወይቲ ቦታ እዚ እንታይ ማለት እዩ ብመንፈስ ብጸጋ ብሰናይ ግብሪ ልዕል ኢሉ ዘሎ ሰብ ዘይረብሕ ነገር ንዘይጠቅም ነገር ከይምብርከኽ ከይወርድ ከይወድቕ ናብ ባይታ ኣብቲ ገዛ ዘሎ እንታይ እዩ ጋዕ ገልጠም ኣቑሑት ጥራይ ይብሉ ዘም ኣቦታት ኣቕሓ መሬት ምድራዊ ነገር ጥራይ እዩ ዘሎ ስለዚ ኣብ ዘለኻዮ ላዕለዋይ ደረጃ ከይትወርድ ተጠንቀቕ ከይትወድቕ ተጠንቀቕ ከይትወድቂ ተጠንቀቒ ኣብ መንፈሳዊ ህይወት እንድሕር ልዕሊ ኢልካ ኣለኻ ኮንካ ኣብኡ ጽናዕ ናብ ስጋዊ ነገር ንድሕሪት ኣይትመለስ መስተን ኣብነት ዝኾና ከነተሓሕዘን ሰበይቲ ሎጥ ዘክርዋ
سبيتلو تذكروا هيدو وصو تباهيلهم سي نتي أقحوتها بجزاء زلو نتي رديئة እግዚአብሔር مدحان እግዚአብሔር مو بقدميتا زصبيها زلو صقعي እግዚአብሔር كندترئسي نابي طميتا ندحريت ناب تزطف زلو حمخشت زخونه نبرت زعلم زي طميتا ابزلاتو خا نقيصا طريقه نيمان نصقام نقدميت ندحريت كتكيد زي تقل مغنياتو بي نابرا زعلم زي تتحيزا لومي نزخن ذكرو نحنا يدلينا ابيلو هيوتنا هيوتو خدحنا زدلي هطفا ايو اتي زطفا غنا هدحنا ايو بخمي إنا ندحنا بخمي إنا نطفأ كنري بتالي تتيا كلتا بحانت عرات كدقص يوم يتحادخ وستديو يتحادخ عدقيو ثم بوتاتنا نزم كلتا بعرات دقص انتا يبلوم سب صقا اب عرفتي اب موچو تزعلم زي ازلو اب قليو اب صوفا خوفي لم زلو يبلوم يتحادخ دحنيو يتحادقن وستدي كلتا دما بحنسا كطحنا ان تحنتي كتوسد تخالي تخا كتحدق يا يبل مطحان امناي مطحان مسرح وافيرن زلوا غيرو زمسلن دما اب دخنت زلو هيوت نابراز عالم زي اخشنف زقالس زلو سب كن ابتا معالت فردي املاخنا ابتا ميلو اينحف دخايلو اينحسي تفرد نخلو انتي اتا تدلي نريا انتي دعلمو هبتي دخنت الله فزلاف اندحر زي بالله خوينا تفردي اتزقبرو زلو هيوت نرئ اتم اب عرات دقيسوم زلو زبلوم زلو عمز عالم زيا وحيطوهم املاخهم زرسعو اتي كدالو زقبوهم زرسعو اتزرسع خطفيو اتي ابتا እግዚአብሔር زهابو هابتن صقان نعرفت بوتان كوينو املاخو زذكره اتي زتوهابو صقا زتطقملو كن اخده اتنكلت انا يمطحان مسرح زلوا زبلن زلو دما بدخنت هيوت كان تهلو صقا املاخ تقبلهم بمسغانان بصلوتن ناب املاخهم تصقيعهم زنبرو بانصارو دما اب دخنت انكلو تمطحان رأيوم مامونغو بزح ما نجر نزقبرو حرت املاخ كم زي بلوم كم زي ترخبهم نردا يقبعنا اب دخنت كوينا بمسغانا خنبر بصلوت كنبر بتسفا خنبر اب እግዚአብሔር كنصنع دخنت ناي سغا امبر ناي منفساوي دخنت እግዚአብሔር አምላኽ አይሃበናን እቲ ስጋዊ ድኽነት ውን ንምንታይ ዕላማ እግዚአብሔር ብዝፈልጦ ብጸጋ ክንቅበሎ ከም ዘለና ከነስተውዕል ይግባአና ስለዚ ብሃብቲ ይኹን ብድኽነት ኣብ እግዚአብሔር ክንጸንዕ ከም ዘለና ኣብ ግራት ኣብ ክልተ ኣብ ግራት ንዘለዉ ይብል እሞ ሓደ ክውሰድ እቲ ሓደ ብዛዕለም እዚኣ ንኩሉ ነገር ኣብ ቃልሲ ኣብ ዕዮ ኢና ዘለና ብስጋዊ ነገር ህይወትና ክንመርሕ ብመንፈሳዊ ነገር ኣብ ሰይጣን ብሰይጣን ከይንሰዓር ዘለዓለማዊ ህይወት ክንወርስ ኣብ ንቃለሰሉ ዘለና ናይ ቃልሲ መድረኽ ኢና ዘለና ክንቃለስን ከለና ንቅድሚት እምበር ንድሕሪት ከይንምለስ ኣብ ሓቂ ክንጸንዕ ኣብ ክርስቶስ ክንምርኳስ የድልየና እቲ ብግራት ዘሎሲ እቲ ብግራት ዘሎስ ንድሕሪት ኣይመለስ እቲ ኣብ ቃልሲ ኣብ ጉዕዞ ናይ መንፈሳዊ ህይወት ንዘሎ ንድሕሪት ኣይመለስ ባርና ብታ ርእስትና እንድሕር ተመሊስና እቲ ንህይወቱ ዝፈትዋ እቲ ከድሕና ዝደሊ ከጥፋእ እዩ እቲ ዘጥፋእ ግና ከድሕና እዩ ብምቾት እዚ ዓለም እዚኣ ተዋሒጥና ናብራ እዚ ዓለም እዚኣ ብሂግና
بخفاء انت دا نملالس علينا خوينا حجي بتا مچوت كنبرينا نفسنا تطفق مزلا كن كنستوعل يقبانا ابتي زلنا يو زتوهبنا لعلواي صقا وياب غعزو ناي مدحان ام منفساو غعزو بقدلنا هلنا نكلا نقدميت انت دا طميتنا ود سحبنا زغوتنا دساقينا بزح كله خيليو جن اتي نز غعزو زسنينا زساغرنا املاخنا سعار مخانو فليتنا ندحريت كي ملسنا كي تمتنا كم سيتلوط انت دا توعزنا نفسنا خنا دحناينا انزا خم زلو سقاي كم زلو خنستوعل يقبانا مغنياتو عرف حيزو ندحري زطمتسي انتواي كما يزبل حرستا يبلنا بونجيل لوقاس عرفت شعت خم ببادست بلني كاب 50 شوعتن جميل خم بباي كون دما اما قد خخد خلو حدا غويتاي نابت خد زبل كله كسعبك ايبلو يسوس كا نوخارو غدا غدين عواف سمايون محدري لون نود سبغنا نرؤسو زغيص الله سفرا يبلون بلو نحدا خال دما تعبن بلو نسخا غويتاي قدم كيده نبوي كقبرو فقدل يبلو يسوس دما موتات نموتاتهم يقبروا حدقهم نسخا غنا هيد بسرات منغست املاخ نغبر بلو بسرات منغست املاخ نغر بلو هذا خال دما غويتاي كسعبك اي غناخه قدم اب سدرا بيتي السنابت فقدل يبلو يسوس غنا عرفي بيدو حيزو ندحريت زرئي منغست املاخ يبقع عرفي بيدو حيزو ندحريت زرئي منغست املاخ زوم تعبنو تباهيلهم بسعبو دليوم جن ناي دحريت نجر زاسروم زلوم من رايوم نبوي كقبر اب سدراي كسانابت عند سدراي نابايك موصو خسعبوني انا نام ناي دحنت مركب كناتو زغون انتاي كوينو كاب سدراي كسانابت نبوي كقبر موتات نموتاتهم يقبروهم صعبني يد بسرات املاح نجر كبهال كله نري ندحريت هاي تملسو ندحريت مملاس انتاي مالتيو ابس السعتي اب حميت اب قبر خفاء اب عمص اب سرقي اب متلال اب حاسوت ايتصن زين ناي دحريت سرح سيطاني زين سرح سيطان ببلعن مستن بهاب تزعل من زيان هاي تدلل هلا اي تيموثيوس معراف 3 كاب 1 خساب 4 منشتي كم ببيا ابتن دحروت معالتات غنا كفو زمن كم زمص ازفلت شعو سبات فتوت رؤسهم كخونيهم امو فتوت غنزب تجهارتي عبيات تصعرفتي نولدهم زي اززو زي ماسو رخصات فقرين سدرا بيتهم اكوا زي بلوم تقيمتي حميتي قتلتي سكانات سناي زيفتو حليفهم زهبو هوخات تفخننتي ابن املاخ مفقارسي عزيزهم هدلا زفتو قبز خمزي دحننا እግዚአብሔር ابتن دحروت معالتاتسي كمزي بهريات سب كمزي كخوني كم تامود هذا حجون እግዚአብሔር املاخ نسو طراي دفلطا بهرينا ግን نزي مسلالو ابوتاتنا ناديتاتنا زي خبرنالو ابوتاتنا ناديتاتنا نداغينالو زلنا اوان كوي عواتنا نحاتنا نمچوت ز عالم زي نربح ز عالم زي نشطلو زلنا اوان كوي حقن كيد هدلينا علمنا ابتي بحاون دينن زطفو እግዚአብሔር አምላክ ዘተጸየፎ ሕማቅ ግብረ ሰዶም ተሸሚማ እንዲያዘላ በአንጻሩ መንገድ እግዚአብሔር ተናዒቁ ናይ ድሕረት ተቆፂሩ ከምቲ ብዘመንሁ ብዕሽነት ዝሕመ ዝነበረ ሎሙን ቤተ ኣምላኽ ዝኸይድ ጸሎት ዝገብር ሓሻ ድሑር
ዘይርድኦ ዝበሃለሉ ዘመን ኢና ዘለና ስለዚ ኣብዚ ክንወፅእ እንተኮይንና ተርፊ ኣለዎ ውርደት ኣለዎ ስቃይ ኣለዎ መከራ ኣለዎ እዚ ከዓ እቲ ንነብስና ከነድሕና ንነብሱ ዘጥፍኣሲ ከድሕና እዩ እቲ ከድሕና ዝደሊ ግን ከጥፍኣ እዩ ከድሕና ትደሊ እንታይ ማለት እዩ ምስቲ ዘሎ ማዕበል ናይዚ ዓለም እዚኣ ክትከይድ እንድሕር ድፈቲንካ ዓዋሩ ናይ ዘለኣለም ጥፍኣት እዩ ዘለዋ ካብኡ ወፂኻ ዝረኸበት ትርከበኒ ናብ ክርስቶስ ዳ ይጥምት እምበር ስጋይሲ እቲ ናይ ስጋ ነገርስ ኩሉ ይጥፋእ እንተኢልና ግን ድሕነት ኢና ንረክብ ንህይወቱ ከድሕና ዝደሊ ከጥፋእ እዩ እቲ ዘጥፋእ ግና ከድሕና እዩ ሓንቲ ስርናይሲ ወይ ዝኾነ እኽሊ ክዝራእ እንከሎ ምናልባት ንዓና ዘይፍለጠና ዘይስማዓና ኸውን እምበር ኣብ ከርሲ መቃብር ኣብ ሓመድ ክትኣቱን ከላ ሞት ይእወጀላ ዘሎ እታ ሞት እቲኣ ግን ንበይና ምእንቲ ከይትነብር እንታይ ደኣ ካዕበት ንዳሕራይ ምእንቲ ክትፈሪ ዝዓለመ መስርሕ ምዃኑ ሎሚ ድማ ብስጋና ናብራ ዝዓለም እዚኣ ምቾት ዝዓለም እዚኣ ከየሰስዓና ከይሕዘና ብስቃይ ብኣደብ ከነንብራ እንተዳ ፈቲና ብመከራ እንተዳ ሓሊፍናያ እታ ናይ ዘለኣለም ሂወት ነሳገር ኣለና ኣምላኽና ዝመደቦ ንዓናስ ግዝያዊ ዘይኮነስ ዘለኣለማዊ መከራ ስቃይ ዘይኮነስ ዕረፍቲ ሰናይ ነገር ምዃኑ ክንፈልጥ ይግባአና ሰባት ንግዚኡ ክንእዱና ክውድሱና ይኽእሉ እዮም መወዳእታ ግን እንታይ እያ ብገንዘብ ብስልጣን ውዳሴ ኮንቱ ከታልሉና ክድልሉና ይኽእሉ እዮም መወዳእታ ግን ንኹልኻ ጥፋእ ስለዚ ኣብ ግራት ንዘሎ ንድሕሪት ኣይጠምት ኣብ ዕዮ መስርሕ ናይ ድሕነት ዘሎ ንድሕሪት ኣይጠምት ንቅድሚት ኣብ ላዕሊ ብመንፈሳውነት ልዕል ኢሉ ንዘሎ ኣይውረድ ከይወድቕ ይጠንቀቕ ብንስሓ ብቅዱስ ቁርባን ብኩሉ ምግባረ ሰናይ ብእምነት እንመላለስ እንተሊና ኣጽኒዕና ንሓስ ኣባይ ጽንዑ ኣባይ ኣብ ጉንዲ ወይኒ ጽንዑ እሞኒ ኣብ ክንዲ 1 30 60 100 ሰናይ ፍረ ክትፈሪኡ ኢኹም ብለና ጎይታ ወንጌል ዮሐንስ ምዕራፍ 15 ኣባይ ኣብ ጉንዲ ወይኒ ጽንዑ እዚ ከባይ ተቆሪጽኩም ግን እንታይ ዝብል ህይወት ይብልኩም ስለዚህ ከጠቃልላ ንዓና ዝተጻሕፈልና ንመምሃሪና ዝኸውን ዝተጻሕፈልና እንተዘይስተውዓይልናዮ እቲ ዝሓለፈ ክንደግሞ ኢና እሞ እናይ ሕማቅ ጌጋ ክንደግሞ ኢና እንተስተውዒልናዮ ግን ነቲ ጌጋ ገዲፍና ነቲ ቁንዖ ክንስዕቦ ኢና ኣብ ዘመን ኖህ ከም ዝኾነ ሕሳብታ ናይ መጨረሽታ ሰዓት ማይ ብላዕልን ብታሕትን መፅኡ ዘዕለቕልቖም ይበልዑን ይሰትዩን የእትውን የተኣታትውን ነይሮም ንኖህ ዕሽነት ዓሻ ኢሎሞ ሎሚ እውን ዓለምና ብከምኡ ህይወት እያ ዘላ ንድሕሪት ከይትጥምቱ ተኺልኩም ውፁ ተባሂሎም እንዳሎጥ ሰበይቲ ግን ናብራ ዝዓለም ወጢጥዋ ከምዚ ሎሚ እንገብሮ ዘለና ምእንቲ ክንሰፍሮ ዘይከኣልና ገዛ ምእንቲ ክንበልዖ ዘይከኣልና ሃብቲ ዝዓለም እዚኣ ሓቂ ረጊፅና ንኸይድ ብዙሓት ኢና ዘለና ንድሕነት ግን ኣይኮነናኒ ኣብዚ ዕረፍቲ ንረክብ ኢና ኣብታ ትመፅእ ድማ ዝገደደ ክንጠፍእ ስለዚ እቲ ንነብሱ ከድሕና ዝደሊ ከጥፍኣ እዩ እቲ ንነብሱ ዘጥፍኣ ግን ብምስ ስለምን መን እዩ ዘጥፍኣ ስለ ክርስቶስ ስለ ኢየሱስ ኢሉ ስለ ተሓቂ ኢሉ ዘጥፍኣ ንሱ ከድሕና እዩ ምክንያቱ ድሕነት ብኡ ባዕልና ከነድሕና ኢልና ምንም ክንገብሮ ንኽእል ኣልሓንቲ የለን ንግዚኡ እታ ግዝያዊ ምቾት ከዓኒ ከም እታ ሃብታም ሰብኣይ ነውየ ኣብዚ ብምቾት ንነብር ኣብቲኣ ግን ስለዚ እግዚኣብሔር ኣምላኽና እቲ ሒዝናዮ ተዋሂብና ዘሎ በፂሕናዮ ዘለና መንፈሳዊ ዕብየት ዓቂብና ጉዕዞና ኣጽኒዕና
ናብ ክርስቶስ ዝጠመተ ጉዕዞ ናብ ድሕነት ዝጠመተ ጉዕዞ ናብ ንስሓ ናብ ቅዱስ ቁርባን ዝጠመተ ጉዕዞ ቀኒዕና ክንሕዞ እግዚአብሔር ኣምላኽ ይደግፈና ስለቃሉ ተመስገነ ይኹን ምስጋናና ኣምላኽ ቦና ኣበይ ቀሽ ተስፎም ከካፍሉና ዝጸንሑ ወንጌል ሉቃስ ምዕራፍ 17 ቁጥሪ 33 ንህይወቱ ከድሕና ዝደሊ ከጥፋዩ እቲ ዘጥፋእ ከዓ ክረኽባ እዩ ግልባጥ እያ ማለት ስለዚ ዓይንና ክርኢ እዝንና ክሰምዕ ልብና ክዓቁር ኢድና ከዓ ክጽሕፍ ኢድና ከዓ መዘከርታ ክቐምጥ ከመይ ማርያም ዘንተ ኩሎ ተኣቅቦ ወትወድዮ ውስተ ልባ ማርያም ግን ንኩሉ ኣብ ልባ ተዋህልሎ ነበረት ኣብ ልብና እንተቐሚጥናዮ ኣብ ልብና እንተዋህሊልናዮ ሓደ መዓልቲ ብግብሪ ከነውዕሎ ኢና እዩ በብዝሰማዕናዮ እንተደኣ ተመንጢልና ግን ራእይና ኢና ክንተርፍ ኣቦታትና መንፈስ ቅዱስ ስለ ዘምሃሮም እንታይ እዮም ዝብሉ ሕያወይቲ ቀራሚትሲ ዘዝቐደመ ኣብ ቀሚሽ ስለዚ በተን ዝረኸበተን ቀሪብ ገይራ እቶም ሓሸሽቲ ኣብ ግዜ ክረምቲ ጾሞም ብጥሜት ክሓልፉ ከለዉ እታ ግን ኣዋህሊላ ዓቂባ ኣብ ግዜ ክራማት ዘይሽግር ትሓልፍ ስለዚ እዝንና ክንሰምዖ እዝንና ጽቡቕ ጌርና ክንሰምዖ ኣብ ልብና ክንዓቕሮ መዘከርታ ከዓ ክንሕዝ መዘከርታ ክንሕዝ ንሳኹም እየ ክሰምዖም ጸኒሐ ተንሰማዕኽዎን ኣብዛ መዘከሪ ስለ ዘቐመጥክዎን እየ ክደግመን ዝኽእል ዘለኹሞ ኩላህና መዘከሪ ክንሕዝ እንታይ እዮም ዝብሉ ነይሩ እንታይ ይብል ነይሩ መንፈስ ቅዱስ ወቦና ገይሩ ቤተ ክርስቲያን እንታይ መልእኽቲ መሓላሊፋሉ መዓንቲ ካብ ወንጌል ሉቃስ ምዕራፍ 17 ቁጥሪ 33 እዚኣ እንተዳኣ ሒዝናያ እንታይ ከይብል ኣብኡ ኣቲና ስለዚ ነብሱ ዘጥፍኣ ከድሕና እዩ እቲ ነብሱ ንህይወቱ ዘድሕና ከጥፍኣ እዩ እቲ ንህይወቱ ዘጥፍኣ ግን ከድሕና ዓለም ባዕሉ ይነግረና ኣሎ እዩ እቲ ነብሱ ክትድሕነሉ ኢሉ ዝያዳ ዝበልዕ ዝያዳ ዝሰቲ ዝያዳ ዝድቅስ ዝያዳ ዝስስዕ ዝያዳ ዘይግብኦ ዝገብር ብስጋን ነብስን ክሓምም ነብስና ዓይንና ትርኢ እዝንና ከዓ ሰማዕ ኣሎ እዩ እቲ ንህይወቱ ዘጥፍኣ ግና ከድሕና እዩ ዕረፍቲ ኣኽለኪ ግዜ ጸሎት እዩ ብልዒ ኣኽለኪ ግዜ ጾም እዩ ሓሜት ይኣኽለኪ ኣካል ክርስቶስ ኢኺ ሓሜት ይኣኽለኪ ሓሜት መግቢ ስጋ ኣይከውን መግቢ ነብሲ ኣይከውን ጽልኢ ይትረፍኪ ናይ እግዚኣብሔር ኣይኮነን ነብሰይ ንኩሉ ነት ናይ እግዚኣብሔር ዘይኮነ ግደፍዮ ይጠቕመክን ኢሉ ንነብሱ ዘገድድ ንነብሱ ዘድክም ክብርትዕዩ ሕይወት ከዓ ክረክብ እዩ ኣብነት ዝኾነና ንሰይትሎጥ ዘክርዋ እዩ ከምቲ ቦና ክገልጸልና ዝጸንሑ ሰይትሎጥ ኣብ ኢድ መላእኽቲ ተታሒዛ ኮላያ ጠፍያ ኢድ ሰብ ኣይኮነት ተታሒዛ ነይራ ዳሎጥ ብኢድ መላእኽቲ እዮም ተታሒዞም ነይሩ ሎጥ ምስ ደንጎየ ኣብ ዝጐልጐል ጠጠዋይ ትበሉ ነብስኹም ኣድሕኑ ናብ እምባ ደይቡ ንድሕሪት ኣይትመለሱ ተባሂሎም ምስ ደንጎዩ ካብ ገዝኦም መላእኽቲ ኣምላኽ እዮም ንደቆን ንዕኡን ንሰበይቱን ሒዞሞም ወፂኦም ኣብ ኢድ መላእኽቲ ኮላያ ጠፊኣ ሰይትሎጥ ስለዚ ኣብ ቤት መቕደስ ኣለና እንዳመሰለና ኣብ ኣምልኾ ኣለና እንዳመሰለና ኣብ እምነት ኣለና እንዳመሰለና ኣብ ጽድቂ ኣለና እንዳመሰለና ኣብ መዝገብ ኣምላኽ የለኹምን ኣብ ህይወት የለኹምን ከይንበሃል ምእንቲ ንሰይትሎጥ ዘክርዋ እዩ ሰይትሎጥ ሓንቲ ግዜ ንድሕሪት ግልጽ ኢላ ንሕና ኣምላኽ ንንስሓ ይጽበየና ስለ ዘሎ እምበር
ندحريت تزتمتنا له جزيه وصيركا زودأ جن أيكونن كن انتاي لو تهواريا زحلف الزمن أكل تمالين قدم تمالين ندحريت تزتمتنا يو يأكل مو سيتلوت ندحريت سيتلوت ذكروا واي بدحريو أبونا زتغسلنا ونجيل لوكاس معرفت شعته قطر سوسان كلتن عرفي بإيد حيزو ندحريت زتمت يلن لذي انتاي خقبر أرعد عرفي فني ندحريت تاتو انتيلو أبو عري محرشا وكيل أبو عرو محرشا زقريخا تبن دحرس خوفي لي يخرم تبن دا زرق خوفي لي زخرم خا قوعي أمي كابز خمزية دحنا اكزابير لذي عرفي حيزو ندحريت زتمت من قست أملاخ أي بكعني بدحريو أبونا زتغسلنا كالاي تيموثيوس معرف هذا معرف سلسته قاب هذا جميرو أبتدح راي زمن كفوق زمن كم زمن فلت إلو كله تي حماق بهريات قلت لنا سني حما أبونا أموداتان تايز بزلو ملك عملو خزلوهم نتحيلو جن زخحدووي لذي علم لومي بزحنا إكزابير ناي كريستوس ملك عملو خزلو وقت مثلنا تفعل يايل ملك عملو خزلوهم نتحيلو خازد زخحدوو نتحيلو جنا زخحدوو لذي نفسه وكفنا خنري بيت كريستيان لومي إكزابير باف أبونا غيرو عملو خا ملك عملو خديو نحق عملو خو عملو خي نحق عملو خديو ملك عملو خو وش عمل بوش جن نعمل خزخ حدا إلنا نفسنا خنري بعيننا نفسنا خنري بعين لبنا نفسنا خنري منتي ملك عملو خو زلوهم نتحايلو جن زخحدوو كندلومي مزمور أي بزحن كندلومي سبكت أي بزحن كندلومي تمرتي بزحن كندلومي صحف أي بزحن كندلومي مقدس أي بزحن كندلومي هاوت أي بزحن ملك عملو خو زلوهم نتحايلو جن زخحدوو سلازي نفس وكفنا ناب كالي متمات يصنحلنا مو نفس وكفناس إزي صحف إزي ناي قدست بيت خريستيان ناي لو مشات ملختي مس هوتي انتاي مسل مس هوتي السما ما عاد يزصارر مس هوتي السما عن تخينو خمي غري عقبو هوتي يزصارر تخينو خ بنسحا خمي غري مقدي يتعراري نخنبل نعانا نلبونا نتسفا ننسحا نهوتي زنقرلنا زلوي أمود داتا أزي كمي غيركا يزكال كمي غيركا يبصح زبل عصاب كجنقنا كدكمنا تسفاق قبصنا سلازخيل أبونا أبي يوحنس معرف 15 قصري شوعته أباي انت صنعكم عليك أباهم تحدره اتدلي وزبله كله اللي يخون لكم زبل بتسفا زازيمو علي أباخوتكم تحدره انت سمعكم انت صنعكم تعاوركم كتقبروا لكم كا انت نقيلكم أنا كفئلكم يعني لذي أباي انت صنعكم عليك أباهم تحدره تدلي وزبله كله اللي يخون لكم لذي عرستنا ننفسو زدحنا كتفايو تنفسو زد فاجن صباح كرخبايو صباح بهوت كرخبايو لنا لمو صباح منتي أبكرم إكزابير هي أو كتكون لنا صباح أبكرم إكزابير موجس من تخترخبلنا لومي نأملاخن نحق أملاخن نبيت أملاخن نحقن نسألتن نفقرن نقدسنان نفسنا خنحلف إكزابير يردانا نبونا على هوت يسمع لنا دقيمة توم نتا أقلقلوت بيت كريستيان أبغزاهم كلكم بانك أدوه بتبعات تكاتاتو لزلهم كا قدس بيت كريستيان استيت صادقان أسبته تاني خفلكم تبل سمعنا خنقبر قرنا خنصدق نا إكزابير قدوس فقاد يخونلنا تقاقوي ثانان مدحينا نيس كريستوسن فقراء أملاخن حبرت منفس قدوسن أبصرها سيون أبلع القدسان أبوتاتنا هاريات كم زورده جونا أبلع كلنا عسفن دربن كوينيرد لقالات إكزابير استمسكنا يخون آمين قدوس قدوس قدوس
ቅዱስ እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ ቅዱስ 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 እግዚአብሔር ቅዱስ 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 እግዚአብሔር ጸባኦት ፍጹም ሰማያተ ወምድረ ቅድሳት ስብሐቲከ ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ ቅዱስ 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 እግዚአብሔር ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳት ስብሐቲከ ጸባኦት ምሉእ ሰማያተ ወምድረ ቅድሳት ስብሐቲከ ልዕልና ባኻ ተቐማጢስ ቅድሜኻ ትድፊ ኣምላኺኻ እሞ ኣምልኸካ ንጉሥኻ እሞ ኣንግሰካ ነፍሰይ ናብ ኣምላኽ የማቕባ ኣዳወ የልዕል ናባኻ ከምቕማጢት እሲየ ቅድሜኻ ትድፊየ ኣምላኺኻ እሞ የምልኸካ ንጉሥኻ እሞ ኣንግሰካ ነፍሰይ ናብ ኣምላኽ የማቕባ ዳዊት የልዕል ናባኻ ከምቕማጢት እሲየ ቅድሜኻ ትድፊየ ኣምላኺኻ የምልኸካ ንጉሥ ቅዱስ እግዚአብሔር አምላኽና ነመስግነካለን። ተዓዚያ ቅዱስ በእኛ ዘቅረብናዮ ጸሎት ንልምና ጉዕዘና ይተፈለየና እግዚአብሔር ናብቲ ንስኻ ዝመደብካልና ናይ መድሓን ዘዳለኸልና ናይ ዕረፍቲ ቦታ ክንበፅሕ ኢልኻ ንዓትካ ክትበና ንልምናካለን። ምስተውዓልካ ዓድለና ኣባኻ ኣብ ግንዲ ህይወት ኣብ ግንዲ ወይኒ ጸኒዕና ክንነብር ደግፈና። እግዚአብሔር አምላኽና እቲ ኩሉ ዝነገርካልና ስለና ዝተጻሕፈ ንዓና ዝተጻሕፈ ኣስተውዒልና ክንመላለሰሉ ድማ ምስተውዓልካ ሃበና መሪሕነትካ ይፈለየና።
ስለ ኩሎም ዝሓመሙን ለምነካ ፈውሳ ምሕረትካ ውርደሎም ስለቶም ተኣስሩ መቃውሕሶን ስለቶም በተኽ ነቶም ዝዓረፉ መንግስትኻ ውርሶም ዝሓዘኑ መፀናንዒ መንፈስካ ሰደደሎም እግዚአብሔር ኣምላኽና ኣብ ደገ ቤተ ክርስቲያንካ ብምሕረትን ብእምነትን ክትረሓው እግዚአብሔር ኣምላኽና ደግም ንልምነካ ኣለና ኦ ጎይታ ዝሃብካና ጸጋ ከነስተውዕሎም እሞ ንይምሰል ዘይኮነስ ብሓቂ ብግብሪ ብእምነት ከነምልኸካ ቤትካ ክንመጽእ እግዚአብሔር ኣምላኽና ክትድግፈና ንልምነካ ንስኻ ዘይተኸብረሉ ንሕና ዘይንድሕነሉ ኣብ ሂወትና ግዕ ዘይከይህሉ ከተፅርየና ሕጂ እውን ንልምነካ ኣለና ዘላለም ኣምላኽ ስለ ኩሉ ተመስገን ኣብ ሰማያት ትነብር ኣባና እንካይ ቅድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎም ሃበና ንሕና ነትበደሉና በደሎም ከም ዝሓደግናሎም በደልና ኣብሳና ይሕደገልና ካብ ኩሉ ባድሕና እምበረ ፈተና ይተትወና መንግስትን ሓይልን ክብርን ዘላለም ናትካ እሞ ኣሜን ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክ ቀብዕልና ኸደንግል ዝጋውን ደንግል ይኸድ እግዚአብሔር ጌታ ሰራዊት ሰላም ለክ ኣለኹ ንስኻ በንስብረኽቲ ኸፍረ ማህፀንኩም ብረኺ ኦም ዝተጸጋ እግዚአብሔር ምሳኺ ስደት በልክ ሓጢአትና ንሓድገልና ነፈሮ ኢየሱስ ክርስቶስ ምንታና ምሕረት ለምንልና አሜን ጸጋ ናይ ጌታና መድኃኒና ኢየሱስ ክርስቶስ ካህን ሊቀ ካህናት ወዲ ዘብሩኽ መሰሰል ኃጢአት ደምሳሳ አበሳ አቦታተይ ካህናትን ዲያቆናትን ሰቡትን ኣንስትን ኣረጎትን ህፃናትን ፍልጠትን ብዘይፍልጠትን ኃጢአትን ተገበርኩም ብዝሓለፈ ይመሃርኩም ዝመጽእ ይሓለኹም በአፉን መንፈስ ቅዱስ ካብ ማሰር ኃጢአት ተጣሕኩም መንተግ እግዚኦ መሐረና ክርስቶስ ንበል 10 ተቆል ዝሓለፈ ይመሃርኩም ዝመጽእ ይሓለኹም በአፉን መንፈስ ቅዱስ ማርያም መሐረና ክርስቶስ ንበል 10 ጸጋና እግዚአብሔር አብ ፍቅርና እግዚአብሔር ወልድ ሕብረትና እግዚአብሔር መንፈስ ቅዱስ ምስ ኩልኻትኩም ይኹን ሰላም ለይቲ ሰላም ቀና ይግበረልና